قدامي ሚኒስተር ኢትዮጵያ ድሕሪ 20 ዓመታት ንፈለማ ግዜ ኤርትራ ዝበፅሓሉ ኣብ ጎደናታት ኣስመራ ዝተገብረሉ ብዓይነቱ ፍሉይን ኣዝዩ ድሙቕን ኣቀባብላ ስምዒት ኩሉ ደላይ ሰላምን ፍቕርን ዝነቕነቐ ህዝቢ ኤርትራ ንሰላም ፍቕርን ሰናይ ጉርብትናን ዘለዎ ባህጊ ኣድሚቑ ዝረኣየ ነይሩ። ህዝቢ ኤርትራ ንሰላምን ፍትሕን ዝውዕ ሰልፊ ክካየድ ፋልማ ኣይኮነን። ልዕል ፍርቂ ዘመን ምስ ዓለማዊ ውዲት ኣብ ዝገጥመሉ ዝነበረ ነዊሕ ናይ ቃልሲ ታሪኹ ንዓመፅ ዝቃወም ፍትሕን ሰላምን ዘድምፅ ሰላማዊ ሰልፊ ኤርትራውያን ኣብ ኩሉ ክርናዓት ዓለም ብቐጻሊ ይካየድ ነይሩ እዩ። ኤርትራውያን ዘካየድዎ ሰልፊ ከዓ ብብዝሒ ተሳተፍቱ ስምዒቱ ድምቀቱን ጭውነቱን ወትሩ ፍሉይነት ዘለዎን ንተዓዛቢ ዘገርምን እዩ ነይሩ። ታሪኽ ደጋጊሙ ከም ዝምስክሮ ሓደ ህዝቢ ንእዋን ኩናት ይኹን ካልእ ፈተነታት ብጽንዓትን ሓቦን ተጻዊሩ ክሰግሮ ዘኽእሎ ዝዓበየ ጸጋ ስነ-ኣእምራዊ ብቕዓት እዩ። ስነ-ኣእምራዊ ብቕዓት ንፖለቲካውን ሃገራውን ንቕሓት ንጥምረት ኣተሓሳስባ ንባህላዊ ሞራላውን ስነ ምግባራውን ክብርታት ወዘተ ዘጠቓልል ኣዝዩ ሰፊሕ ትርጉም ዘለዎ እዩ። ቁኑዕን ፍትሓውን ዕላማ ዝሓዘ ህዝቢ እምበኣር ነዚ ብቕዓት እዚ ምስ ዘማልእ ይዕበይ ነኣስ ጉዕዝኡ ወትሩ ዕዉት እዩ። ህዝቢ ኤርትራ እዚ ስነ-ኣእምራዊ ብቕዓት እዚ ስለ ዝውንን ብዝኾነ ዓይነት ብድሆን ተጻብኦን ከይተረበሸ ብጽንዓትን ልዑል ተጻዋርነትን ኣብ መስመሩ ጸኒዑ ምጉዓዝን ምዕዋትን ልማድ እዩ። ወለዶ ገድሊ በዚ ሓያል መንፈስ እዚ ወዲ ሰብ ክጸሮ ዘጸግም መስገደል ሰጊሩ ብኣንጸባርቂ ዓወት ተልእኹ ፈጺሞ ተረካቢ ሕድሪ ወለዶ ድማ ነዚ ጽኑዕ ፖለቲካዊ ኣታዚ ወሪሱ ኣብ ዝሓለፈ 20 ዓመት ብገዚፍ ወታደራዊ ወራር ብጻዕቂ ፖለቲካውን ዲፕሎማስያውን ሽርሕታት ኣደንቋሪ ዘመተ ምሲጣንን ታህዲዳትን ከይተሰናበደ ካብ ዲፕሎማስያዊ ጨለነትን መዋጽኦ ናይ ምድላይ ምትዕጻፍን ለኻዕኻዕን ረሒቑ ምእንቲ ልዕልና ሕግን ፍትሕን ጸኒዑ ክቐውም ብምኽኣሉ ናብ ዝተፈጢሩ ዘሎ ሓድሽን ትስፉውን መድረኽ ክዓል በቒዕሎ በዚ ድማ ነቲ ዘሕብን ሃገራዊ ታሪኹ ተወሳኺ ርዝነት ወሲኹሉሎ። ጽንዓት ህዝቢ ኤርትራ ነዚ ሕጅብ ዝምድና ኤርትራን ኢትዮጵያን ተፈጢሩ ዘሎ ሓድሽ ናይ ሰላምን ምትሕባርን ሰናይ ጉርብትናን መድረኽ ኣብ ምፍጣር ዓብዪ ኣስተዋጽኦ ዝገበረ እዩ። ህዝቢ ኢትዮጵያ እውን ናብዚ መድረኽ እዚ ንምብጻሕ ዝኸፈሎ ዋጋ ኣቃሊልካ ዝረአ ኣይኮነን። እቲ ኣብ ኣቀባብላ ቀዳማይ ሚኒስተር ኢትዮጵያ ዝተረኣየ ልባዊ ስምዒት እምበኣር ጽምብል ናይ ክልቲኡ ህዝብታት ዓወት እዩ። ክብርን መጎስን ንጽኑዕን ዕዉትን ህዝቢ ኤርትራ ዓወትን ኣሳልጦን ንሓድሽ መድረኽ ሰላምን ምትሕባርን ህዝብታት ኤርትራን ኢትዮጵያን